ዓሎት ጽባሕ ራእይ ብሓሳብን ብናይ ዋግዋግታት ትርኢትን ንዝበዝሐ ክረኣዮ እንከሎ ገለ ተስፋ ዘይህብ ካልእ ርእይቶ ዘይብሉ ሒደት ሰናይ ድሌትን ተበግሶን ከርእዩ ውፅኢት እዞም ኩሎም ኣሉታን እወታን ግሁድ ክገብርዎ ይኽእሉ። ንኹሉ ኣብዘ ዝግብኦ ከብሒ እናቐመጠ ነቲ ንቕድሚት ዝደፍእ እናዛየደ እዚ ኣብ ብዙሓት ስድራ ቤታት ትካላት ማሕበራት እናበለ ክሳብ ዝዓበየ ደረጃ ዝረአዩ ሎሚ ኣብ ብሉፅ ጽባሕ ሓደ ገዚፍ ምዕራፍ ተበፂሑ ዝብል ዘሐጉስ ሓበሬታ ሒዝና ኢና መፂና ዘለና። ሰላም ኣባላቲካ ከመይ ቀኒኹም ኣብ ህይወትኩም ኣብ ናብራኹም ኣሳለጡ እናተመነና ዘሐኩስ ዜና ሒዝና መፂና ኣለና። ሰላም ከመይ ቀኒኹም ከምዚ ዳንኤል ዝበሎ ድሕሪ ነዊሕ ፃዕሪ ድሕሪ ነዊሕ ላዕልን ታሕትን ኢካክ ናተይ ዝብሎ ቀዋሚ ኣድራሻ ክኾኖ ዝኽእል ናቱ ህንፃ ገዚኡሎ እዚ ትዝክርዎ ከም ዝኾንኩም ንነዊሕ ዓመታት ኢካክ ክሰርሓሉ ዝፀንሐን ገንዘብ ኣብ ምውፃእን ብተወሳኺ እውን ነቶም ቅድሜና ዝነበሩ ቦርድ ንዓና ዘመሓላለፉልና ሪዞሉሽን ንኽግዛእን ገንዘብ ክእከብን ከም ናቱ መቐፀልታ ንሕና ከዓ ድሕሪ ክንደይ ፃዕሪ ላዕልን ታሕትን እቲ ትካላዊ መዋቕር ናይ ኢካክ ኣብ ቦትኡ ምስ ሓዘ እቲ ፋይናንሳዊ ጉዳያቱ ኩሉ ምስ ተሰርዐ ኩሉ ዝኽፈል ናይ ሲኣርኤ ኩሉ ምስ ገበርና ሕጂ ክንገዝእ ኣብ ንኽእለሉ ደረጃ ምስ በፃሕና እዚ ቦርድ ምስ ዝምልከቶም ክኢላታትን ትካላትን ስታፍን ብምትሕብባር ሕጂ ንኢካክ ንንጥፈታት ናይ ኢካክ ዝኣክልን ዝያዳን ካልእ እውን ክካረ ዝኽእልን ህንፃ ዓብይ ህንፃ ኣብ መብዛሕትኡ ኣባል ናይ ኢካክ ዝቕመጠሉ ኣድራሻ ኣብዚ ኖርዝ ኢስት ገዚእና ኣለና። ስለዚ ንኩላትና እንቋዕ ሓጎሰና የቕኒየለይ። ከመይ ቀኒኹም ኩላትኩም ኣባላት ኢካክ ከምዚ ብፃተይ ዝበሎ እቲ ምግዛእ ናይቲ ገዛ ከቢድ ፃዕሪ ግዜ ዝሓትት ምስ ብዙሓት ክኢላታት ተማኺርካ ንምግዝኡ ኣብ ዝነበረ ፃዕሪ ኣብ መጨረሻ ተዓዊትናሉ ኣለና። እቲ ገዛ ድማ ኣዝዩ ዓብን ኣገዳስን ገዛ ብዙሕ እውን ነዊሕ ዘይገበረ ካብ ዝስራሕ ኣብ 1980 ዝተሃንፀ ገዛ እዚ ከዓኒ ኣብቲ መብዛሕትኡ ሕብረተሰብና ዝነብረሉ ከባቢ ኣብ ከባቢ ኖርዝ ኢስት ተገዚኡ ዘሎ ነዚ ንምግዛእ ምናልባት ከቢድ ፃዕሪ ናይ ስታፋትን ኣባላት ቦርድን ነይርዎ እዩ። ሓደ ካብቲ ፍሉይ ዝገብሮ ድማኒ ነዚ ገዛ እዚ ንምግዛእ ኣብ ሞንጎ ስራሕኻ ከምዚ ድሕሪ ስራሕኻ ደይኮነስ ምስ ኩለን ትካላት ምስ ኩለን መሻርክቲ ነቲ ገዛ ንክትገዝኦ ሻረኻኻ ድኽእላን ከምኡውን ምስ ባንክታትን ነቶም ዓደግትን ኣማፃእትን ንምርካብ እውን ኣብ ሞንጎ ስራሕኻ እናቋረፅካ ካብ ስራሕኻ ፍቓድ እናሓተትካ እዩ ነይሩ። ነዚ ፃዕሪ እዚ ክውን ንምግባር ድማኒ ኩሉ ሰብ ዝምልከቶ ስታፋት ይኹኑ ኣባላት ቦርድ ዝከኣሎም ግዜን ጉልበትን ኣወፍዮም ኣብ መጨረሻ ድማ ነዚ ህንፃ እዚ ክውን ገይርና ኣለና ማለት እዩ። ስለዚ በዚ ኣጋጣሚ ንኩሉ ኣባል ኢካክ ኩሉ ብሃንቀውታ ክፅበየ ዝፀንሐ ሓደ ካብቲ ናትና ንብሎ ትካል ይኹን ገዛ ክህልወና ስለ ዝግባእ ካብ ነዊሕ እዋን እውን ክዋፃእ ዝፀንሐ ገንዘብ ብሃረርታ ክፅበየ ስለ ዝፀንሐ እቲ ኩሉ ኣባል ብፍላይ ብሓፈሻ እውን ንኩሉ እቲ ኤርትራዊ ኣብዚ ከባቢ ዘሎ ዓብይ ሓበን እናተይ ዝብሎ ህንፃ ምግባሩ ዓብይ ኩርዓት እዩ ክስምዖ ዝኽእል ኢልና ኢና ንሓስብ። ስለዚ በዚ ሎሚ ዓዚ ክውን ብምዃኑ ንኩሉ ማሕበረሰብ ብፍላይ ከዓ ነቲ ኣባል ንጡፍ ኣባል ኮይኑ ግቡእ ክማልእ ዝፀንሐ ገንዘቡን ግዜኡን ብዛዕባኡ እናሓተተውን
ከሳሌናን ኣጆኹም ኩለና ንፀኒሕኻ ብፍላይ እንኳ ሓጎሰና እንኳ ሓጎሰኩም ክብል ይደሊ ይቕኒለይ ስጋብ ሕጂ ብዙ ዓይነት መደባት ክንገብር በኋላ እንተ ሓሰብና ናይ ቦታ ሽግር ስለ ዝነበርና ከምቲ ዝሓሰብናዮ ኣይገበርናዮን ግን ሕጂ ግን ነዚ ስክፍታታት ዝኣልየና ኣሎ ፅቡቅ ዝኾነ ቦታ ስለ ዘለና ነቲ ህዝቢ ዘድሊ ዘበለ ፕሮግራማት ካብ ኮምፒውተር ክላስ ድዩ ካውንስሊንግ ድዩ ኤኒ በቃ ነቲ ህዝቢ ዘድልዮ ዘብሎ ነገር ንክንገብር ዕድል ረሂብና ኣለና ሆፍሊ ፅቡቅ መደባት ሒዝና ክንመፅእ ኢና ናይ መመረቕታ መደብ ከዓ ክህልውና ስለ ዝኾነ ኣብኡ ኩሉ ቅዱስ ዝኾነ ኣባል መፅኡ ነቲ ቦታ ክሪኦ ንላበው ቴንክ ዩ እዚ ዓወት ናይ ሓባር እዩ ካብ መስረቲ ማሕበረሰብ ኤርትራውያን ካናዳውያን ነበርቲ ካልገሪ ኢካክ ፈሊሙ ኣብ ኩሉ ጉዕዝኡ ብተግባርን ብሓሳብን ዝደግፍዎ ብቁጠባ ገንዘባዊ ደገፍ ዝገበሩ ብሞይኦም ብነፃ ዘገልገሉ ብወለንቶኦም ዝመርሑን ዝኣለዩን ሓሳብኩም ኣበርክተኹም ውፅኢት ሂቡዩ ምስጋና ከዓ ይግባኣኩም እዚ ህንፃ ኣብ 2.12 ኤክር ማለት ልዕሊ 92,000 ስኩዌር ፊት ስፍሓት ዘለዎ እዩ ገምጋም ማእከላይ ገዛ 4,000 ስኩዌር ፊት እንተኮይኑ ናይ 20 ገዛውቲ ቦታ ክበፅሕ ዝኽእል እዩ እቲ ዝተሃንፀ ክፋል 52,000 ስኩዌር ፊት ክኸውን እንከሎ ን112 መኻይን ክዕሽግ ዝኽእል እኹል ቦታ ዝሓዘ እዩ እዚ ማለት ክንዲ ንእሽቶ ቤት ትምህርቲ ክበሃል ይካል በዚ ምኽንያት ንኹሉ ንጥፈታት ኢካክ ጥራሕ ዘይኮነ ነቲ ኣብ ሓሳብ ዘሎ ብዝግባእ ኣገልጊሉ በዓላትን ጽምብላትን ንኣብያተ ጽሕፈትን ትምህርትን ካልእ ብዙሕን ከገልግል ዝኽእል ዓቕሚ ዘለዎ እዩ እሺ ከምዚ ክሰምዖ ፀናኹም እዞም ኣባላት ቦርድና ክብሎ ዝፅንሑ ኣዝዩ ደስ ዘብል ነገር እዩ እዚ ኮሚኒቲ ኣብ መወዳእቱ ናተይ ዝብሎ ንኣባላት ከገልግል ዝገብሮ ዝነበረ ጆርኒ ገዛ ናይ ምግዛእ ኣዝዩ ደስ ድብል እዩ ኣብቲ መቸም ኩላና ከምንፈልጦ ገዛ ምግዛእ ዳርጋ ዝበዝሐ ሰብ ካብቲ ናትና ሕብረተሰብ ገዛ ንምግዛእ ዘሎ ጆርኒ ኩሉ ይፈልጦ እዩ እቲ ዝሓለፍናዮ መጀመርታ ነዚ ገዛ ንክንገዝእ ኣብቲ ገዛ ምምራፅ ኣብ ዝነበረ ኣዝዩ ብዙሕ ስራሕቲ ተኻይዱ ቅድሚ 2-3 ዓመት መሓመድ እውን ኣፀቢቑ ይፈልጦ እዩ መዓት ጆርኒ ተኻይዱ ክንደይ ግዜ እቲ ኮሚኒቲ ናይ ሕልሙ እሱ እዩ ነይሩ ማለት እዩ እቲ ጆርኒ ተሓሊፍና ኣብ መወዳእታ እቲ ገዛ ንሕና ንብሎ ገዛ ምስ መረፅና ድሕሪኡ እውን እቲ ናይ ፋይናንስ ባንክ ነቲ ዕዳ ነዚ ገዛ መግዝእ ዝኸውን ንኸፍቅደልካ እቲ ጆርኒ ኣዝዩ it was very long ግን መወዳእቱ ከዓ ሪዋርድ ነይሩ ማለት እዩ ብኡ ምስ ተፈቕደልና እውን ነቲ ገዛቲ ዝግብኦ ልክዕቲ ነቲ ሕብረተሰብ ዘገልግል ድዩ ወይ እቲ ሕብረተሰብ ነቲ ዝደልዮ ድዩ ንትምህርቲ ዝኸውን ነቲ ኮሚኒቲ ንኩሉ ኣባላት ዝኸውን ድዩ ንምዃን ክንደይ ጆርኒ ኢንስፔክት ገይሩ ማለት እዩ ኩሉ በቲ ኮሚኒቲ ዝደልዮ ነቲ ናህና ዕላማ እውን ዝወቅዕ ኢልና ኢና ንኣምን ማለት እዩ أزيد دس دبلي حق تحش ذا كوميونيتي أكمل درجة عموداتو نصحه
ብዛዕባ ዲቴይሉ ተወሲኽና ክንሪኦ ተኾይና ከምዚ ብድሕሪ ዘሎ እቲ ቢልዲን ሽሙን እንታይ ዓይነት ቢልዲን ይመስል ፕሮፌሽናል ቢልዲን ምዃኑ ንትምህርቲ ንቋንቋ ደቅና ንምህረሉ ነቲ ናህና ኮሚኒቲ እውን ንኩሉ ክበሉ ዝኽእል ሆል ዓብዪ ኣዳራሽ ምዃኑ ኣዝዩ ናትና ንብሎ ምዃኑ ክሕብር ይፈቱ ማለት እዩ። ማሕመድካ ዝኾነ ትምልኦ ተለካ ብዛዕባ እዚ? Yeah, thank you, Ephraim. Thank you for your dedication and hard work as well. Thank you. ብጣዕሚ ከቢድ ስራሕ እዩ ነይሩ ከም ስራሕ ክረአ ከሎ ከም ጉዕዞ እውን ነጥቦ መቐይሮ እዩ ኢካክ ዝነበሮ ሕልሚ ናይ 20-30 ዓመት ናተይ ድብሎ ንክሕዝ ቅሳነት ክህልዎ ተደምሮ ንመጻኢ ወለዶታት ከም መንጠረ ባይታዊ መበገሱ ኮይኑ እቲ ያታን ክብርታትን ናይቲ ሕብረተሰብ ሜንቴን ዝኾነሉ ንክኸውን እዩ ነይሩ ሕልሚ በዚ መሰረት ኣቐዲምና እውን ገሊፅና ኣብ ዝነበርና ቅድሚ ገዛ ምውናን ክህሉ ዝግብኦም ነገራት ኣብ ምፅፋፍ ዳርጋ ዓመትን ፍርቓን 2 ዓመት ዝኸውን ወሲዱ ኣብ መወዳእታ ከዓኒ ትካላት ዕጉብ ኮይኑ ናይ ኣለቃሕቲ ትካላት ይኹን ናይ እቶም ካልኦት ትካላት ናይ ሕጊ ትካላት ይኹኑ እቲ ጋቨርናንስ ኮምፕሊትሊ ስለ ዝተማልአ እዚ መስርሕ እዚ ክግበር ተኻኢሉ ማለት እዩ። መወዳእታ ክብሎ ዘለይ ኮንግራጁሌሽንስ እዚ ናይ መጀመርያ እምበር ናይ መወዳእታ ህንፃና ኣይኮነን። እቲ ኮሚኒቲ እንዳዓበየ ከይድ ከሎ ኣብ ነፍሲ ወከፍ ኩርናዕ ናይ እዚ ከተማ ቤት ናይ ኤርትራውያን ኩሎ እሞ እንዳላገስካ ተኣትዎ ገዛ ክኾነልና ከዓ ብልቢ ንምነ ማለት እዩ። ናይ ኩላኩም ፃዕሪ ናይ ኩላኩም ኣበርክቶ ስለ ዝኾነ ልዕሊ ኩሉ ከዓ ናይ ኣባላት እዩ። ኣባላት ብልቢ ክምስጎኑ ኣለዎም ነቲ ተዋፅዎ ዝነበሩ ገንዘብ ኣብ መዓሉ በፂሑ ክርእይዎ ከለውን ዕግበት ስለ ዝህብ ንብሕጂ ዘለና መደባትን ኮሚትመንታትን ክሳዕ ክንደይ ዝተባህለ ክግበር ከም ዝኽእል ከዓኒ ናይ ተግባር ኣብነት እዩ ዝኸውን እሞ ዮሃና እንኳ ሓጎሰና ብምልእኹም ተቐማጦ ናይ ካልጋሪ ቴንክ ዩ ነቲ ንምሕሳት ግቡእ ንምውፃእ ዝተኳሕኩሐ ኣፍ ደገ ኩሎም ኣባላት ኢካክ ሎሚ ውፅኢት ወፈያኹም ረኣዩ። እቲ ገዚፍ ምዕራፍ ተበፂሑ ብሕጂ ዝኽየድ ጉዕዞውን ብሓባር ናብ ብሉፅ ፅባሕ ክኸውን ብስራት ተቐበሉ ኮይኑ ዝርከብ ብቐረባ ብኣካልን ብሓባርን ኩሉ ኣባል ንክበፅሖ መመረቕታ ኣብ ምድላው ስለ ዘሎ ብዝሰፍሐን ዝበለፀን ንምፅምባሉ ሓበሬታ ክህብ ምዃኑ ኢካክ ብሓጎስ ይገልጽ። ብሉፅ ፅባሕ